أزي دمتهم دمت سلفن هذا إيرتراي دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرين هذا.com زغر مدبيو أزي دمتهم دمت سلفن هذا إيرتراي كبرات سمعتي فنو راديو دمت سلفن هذا إيرترا عزو السلام تنا بمقدام نلو مقدام 25 لكاتي 2017 عام تمرت زدالنا يوم تحسات كنكتات لكم فنونا بزينا سلفن صمنا في ساميتات زينا كفل ميو قصيلو عدو ودركي بملء تحت قطاع استفردت حزب المصنات استوطن صور مدب سلو زلوديو ኣብ ትሕቲ ዝብል ኣርእስቲ ብያሲን ዑመር ዝቐረበ ጽሑፍ ምስተነበ ንዓኹም ዘዛኒ ዜማ ክነስዕብ ኢና ዝኸበርኩም ሰማዕትና ዳግማይ ምክትታልኩም እናዓደምና ናብ ፈላሚ ፈንወና ዜናታት ሰልፊ የሰጋግረኩም ዕለታዊ ዜና እንሆ ዜናታት ሰልፊ ክፍል ዜና ፍኖታት ሬድዮ ትግርኛን ዓረብኛን መደባት ፍኖ ዝያዳ ኣድማዕን ተሰማዕን ንምግባሩ ካብቲ ክሰርሐሉ ዝጸንሐ ብዝተዓጻጸፈ ንምስራሕ ብመሳርሒታት ኣብ ምጥንኻር ትልምታት ኣውፅኡ ይሰርሕ ምህላውን ዛጊድ ፍኖታት ሬድዮ ብንጹር ኣብ ምቕራጽን ምድላውን ሓጋዝ ኣበርክቶ ዝህልዎ ስቱድዮን ካልኦት መሳርሒታትን ከም ዘዋደደ ዓቕሚ ኣባላት ክፍል ዜና ንምዕባይ ናይ ስልጠና መደባት ኣብ ቀረባ መጻኢ ከካይድ ኣብ መስርሕ ምህላው ካብ ሓላፊ ክፍል ዜና ሓው የኑስ ብሪስ ዝተረኽበ ሓበሬታ የመልክት أبال فتسامع أكلن حلافي كفل وضع زمدنات سلفي دكتور محمد برهان أب إثيوبيا مزركبو استفلالي بوليتيكاويان حيلتات إيرترا ركب أكايدوم دكتور محمد برهان أبركبو بالزعبة هلو كنتات هاجرن دنب تقومو إيرترا نملكيتو سفيح ميت مكيادون بفلاي دما نتي عبي تسفاتاتن أمنتن استوهبو سفيح تسلال بوليتيكاويان حيلتاتن سفيك محبراتن ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ጠቀስ ዘጋጥሞ ደውታታት ብንጹር ምድህሳስን ጠንቂ ደውታታት ተኣልዩ መጠን ዝተነብሮ ተስፋ ህዝብን ሃገርን ኣብ ምድሓን ዘሎ ተኽእሎታት ብምንጻር ንቕድሚት ምድፍኡ ሓጋዝ ዛዕባታት ኣልዒሉ ዘትዩ ብተወሳኺ ዶክተር መሐመድ ብርሃን ኣብ ኣዲስ ኣበባ ምስ ዝርከቡ ኣካላት መሪሕነት ሰልፊ ርክብ ብምክያድ ኣብ ኩሉ ኩነታት ሰልፍን መጻኢ መደባትን ዘትዩ ንክፍሊ ዜና ጠቀስ ዛጊት ዝሰላሰሉ ዘለዉ ዕማማት ዝምስገኑ ምዃኑ ብምጥቃስ ድማ ኣብ ቀጻሊ ንጥፈታት ክፍሊ ዜና ንምዕባይ ጨንፈር ጀርመን ብንጥፈት ክዋሳእ ምዃኑን ከም ዘረጋገጸ ዝምጽና ሓበሬታውን ወሲኹ ይገልጽ ኣባላት ፈጻሚ ኣካል ሰልፊ ንዝመጽእ 30 ለካቲት 2017 ዓ.ም ኣብ ማእከላይ ቤት ጽሕፈት ሰልፊ ኣኼባ ከካይዱ ምዃኑን ኣብ ኣጠቓላሊ ህሉ ንጥፈታት መጻኢ ኣሳልጦ ዕማማት ስራሕን ሰልፊ ኣብ ህሉ ኩነታት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጥን ከምኡውን ንቐጻሊ ቤት ጽሕፈት ፈጻሚ ኣካል ናይ ዘካይዶም ስርዓት ወርሓዊ ኣኼባታትን ግዜ ንምንጻርን ንምውሳንን ክዝትዩ ምዃኖም ዝተረኽበ ሓበሬታ ይገልጽ ኣባል ፈጻሚ ኣካልን ሓላፊ ክፍሊ ህዝባውን ፖለቲካውን ጉዳያት ሰልፊ ኢንጂነር እድሪስ ኑር ምስ ሓለፍቲ ጨናፍር ሰልፊ ርክብ ኣካይዱ ኢንጂነር እድሪስ ኑር ኣብ ርክቡ ምስ ኣብ መስርሕ ፈጻጽማ ትንቢዕዮታትን ንጥፈታት ውደባን ካልኦት ዛዕባታት ዘተኮረ ተመያይጡን ህዝባውን ፖለቲካውን ጉዳያት ሰልፊ ብተዓጻጻፊ እጃምን ኣበርክቶን ንምዕዋቱ ኩሎም ኣባላት ጨንፈር ካብ ዘበርክትዎን ቀጻል ዛዕይሉን ዘለው ዕማማትን ዳግም ከይተሓለሉ ክሰርሕሉ ሙሉእ ድሌትን ተበግሶን ዝወነኑ ምዃኖም ኣብ ዘካየዶ ርክብ ምርግጋጹ ካብቲ ቦታ ዝመጽና ሓበሬታ የረድእ ሰሙናዊ ፍጻሜታት ዜና
ጎረባብቲ ሃገራት ካብ የመን ዜጋታትን እናውፅኣ ጉጅለ ህግደፍ ግን ክሳብ ሕጂ ዝኾነ ተበግሶ ከም ዘይወሰደ ይግለጽ ኣሎ። ጎረባብቲ ሃገራት ካብታ ብውግእ ተሃዊኻ ዘላ የመን ዜጋታትን ብዝተፈላለየ መገዲ ክውፅኣ ከለዋ ውልቀ ምልካዊ ስርዓት ኢሳያስ ነቶም ኣብ መዋጥር ዝርከቡ ስደተኛታት ዜጋታትና ዝሕግዝ ዝኾነ ተበግሶ ኣይወሰደን ዘሎ። ኣብ ከተማታት ሰንዓ፣ ዓደንን ዓጣዒዝን ካልኦት ከባቢታትን ብኣሽሓት ዝቁጸሩ ኤርትራውያን ከም ዝነበሩ ዝፍለጥ ኮይኑ ብሰንኪ ኣብታ ሃገር ተፈጢሩ ዘሎ ግጭት ብዙሓት ስደተኛታት ኣብ ሻቑለት ክሽመሙ ተቐሲቦም እዮም። እዞም ካብ ኩሎም ኣብታ ሃገር ዘለዉ ተፈልዮም ተሓላቒ መንግስቲ ስኢኖም ዘለዉ ስደተኛታት ዜጋታትና ናብ ዝዕቅቦም ስኢኖም ይከላበቱ ሓገዝ ማሕበረሰብ ዓለም ይሓቱን ኣለዉ። እዚ ከምዚ ኢሉ እንከሎ ውግእ ሕድሕድ ይካየደላ ኣብ ዘሎ ሊብያ ዝርከቡ ኣስታ 700 ኤርትራውያን ብውግእ ተኸቢቦም ኣብ ከቢድ ራዕዲ ይርከቡ ከም ዘለዉ ዝተፈላለየ ማዕከናት ዜና እናገለጻ ይርከባ። ልዕሊ 300 ካብኣቶም ነብሶም ንምድሓን ፈቐድኡ ክበታተኑ ከለዉ ሓያሎ ደቂ ኣንስትዮ ከም ዝተዓመፃን ልዕሊ 20 ዝኾና ድማ ብሓለውቲ ቤት ማእሰርቲ ናብ ዘይተፈልጠ ቦታ ከም ዝተወሰዳን ተሓቢሩ ኣሎ። ጉጅለ ኢሳያስ ኣብ ዘጣየሰን ኣባይቲ ዘዕነዋ ኩባንያታት ተዋፊሩ ዝጸንሐ ሓደ መንእሰይ ኣብ ህዝቢ ብዝወረደ በደል ተጣዒሱ ኣብ ልዕሊ እቲ ስርዓት ሕነ ናይ ምፍላይ ስጉምቲ ከም ዝወሰደ ተሓቢሩ። ስሙር ዲሞክራሲያዊ ግንባር ኤርትራ ከም ዝሓበሮ ዮናስ ሹመንዲ ወልደ ማርያም ዝተባህለ ወዲ 29 ዓመት ኤርትራዊ መንእሰይ መላኺ ኢሳያስ ኣብ ዘጣየሰን ልኡኻት ዕንወት ዝኾና ኩባንያታት ተዋፊሩ ድሕሪ ምጽናዕ ኣብ ህዝቢ ብዝወረደ ከቢድ በደል ተጣዒሱ ንሓሙሽተ ሰባት እቲ ስርዓት ብምቕታል ገዛ ርእሱ ይሰዊኡ ኣሎ። ብመሰረት እቲ ሓበሬታ እዚ ኣቦ ክልተ ቆልዑ ዝኾነ መንእሰይ ብ24 መጋቢት 2015 ብካፒተን ሙሴ ትምራሕ ዝነበረት ጥርነፈላ ኩባንያ ኣኼባ ምስ ተገበረላ ኣባይቲ ኣፍሪስና ቆልዓ ሰበይቲ ኣብ ጎላጉል ክንደርቢ ሕልናና ስለ ዘይፈቕዶ መንግስቲ ኣውፂዎ ዘሎ ውሳኔ ዳግም ግምት ክግበረሉ ኣለዎ ክብል እዩ ተቃውምኡ ብንጹር ገሊጹ። ብትብዓት እቲ መንእሰይን ሓያሎ ደገፍቱን ዝተሰናበደ ካፒተን ሙሴ ነጋሲ ኒዮናስ ን8 ሰዓታት ኣሲሩ ድሕሪ ምጽናሕ ወተሃደራዊ ዕጥቂ ከረክብ ኣብ ዝሓተተሉ እዋን ካፒተን ሙሴ ዝርከቦም 5 ደገፍቲ እቲ ስርዓት ቀቲሉ ቦምብ ፈንጂሩ ብጅግንነት ከም ዝተሰወየ ጠቂሱ እዩ። ኣብቲ ኩነታት ድማ ክልተ ዝተወግኡን 7 ምስኡ ተሓባቢርኩም ተባሂሎም ዝተኣሰሩን ዜጋታት ኣለዉ ክብል ስሙር ዲሞክራሲያዊ ግንባር ኤርትራ ሓቢሩ ኣሎ። ናይጄርያ ብቦኮ ሓራም ንዝተመዛበሉ ዜጋታት መረባቶም ክትመልሶም ምዃና ይግለጽ ኣሎ። መንግስቲ ናይጄርያ ነቶም ብሰንኪ ኣሸባሪ ጉጅለ ቦኮ ሓራም ካብ መረባቶም ተፈናቒሎም ዝጸንሑ ዜጋታት ናብ ኣባይቶም ብምምላስ ብቁጠባውን ማሕበራውን መድያት ንምጥያስ ይንቀሳቐሱ ምህላው ዥዋን ዘወሃህዱ ዜና ሓቢሩ። ብመሰረት ጸብጻብቲ ማዕኸን ዜና እቲ ናይ ምጥያስ መስርሕ ተሰላስል ኮሚቴ ቆይማ ዘላ ኮይና ብፍላይ ኣዝዮም ተሃስዮም ዝርከቡ ክፍላት ሕብረተሰባት እቲ ሃገር ኣብ ምድጋፍ ክነጥፉ ክትዋሳ እያ። እታ ኮሚቴ ብተወሳኺ ምስ ካልኦት መንግስታዊ ትካላት ብምትሕብባር መን ኣብ ስራሕ መንግስቲ ይሰርሕ ኣየናይ ስራሕ ንመን ይምልከት ዝብሉ ጉዳያት ከተሰላስል እያ። እታ ሃገር ነዚ ንምስላጥ ትንቀሳቐስ ዘላ ሰራዊታ ምስ ጎረባብቲ ሃገራት ብምትሕግጋዝ ነቲ ኣሸባሪ ጉጅለ ሒዝዎን ካብ ዝጸንሐ ከተማታት ይጸርጉ ምህላው እዩ። ኣብ ቦስተን ከባቢኣን ዝርከቡ ኤርትራውያን እቲ ኣብ ሙሉእ ሃገር ዝካየድ ዘሎ ምፍራስ ኣባይቲ ኮኒኖም ስርዓት ኢሳያስ ጸጋታት ሃገር ተጠቒሙ ወተሃደራዊ ዓቕሙ ኣደልዲሉን ናይ ስለያ መጋባርያቱ ኣዋፊሩን ስድራ ቤታት ኣብ ምብትታንን ሃገር ኣብ ምዕናውን ኣብ ቀጻሊ ተግባር ተጸሚዱ ምህላው ኤርትራውያን ተቐማጦ ቦስተን ከባቢኣን ብምግላጽ ንተግባራቱ እቲ ስርዓት ኣጽኒዖም ኮኒኖም ኣለዉ። መርበብ ሓበሬታ ኣሰና ኣብ ዘርጋሕቶ ሓበሬታ ነጻነት ኤርትራ ተረጋጊጹ ህዝቢ ብዓወት ሓጎሱ ከይወደን ብመስዋዕቲ ደቁ ሓዘኑ ከይለበሰን መብጽዓ ስዋዕት ተጠሊሙ ሃገርና ኤርትራ ህዝባን ብሕጊ ኣልቦ ውልቀ ምሕደራ ኣብ 21 ክፍለ ዘመን መዳርግቲ ንዘይርከቦ ጭቆናን መግዛእትን ወዲቓ ከም እትርከብ ገሊጻ። ሕጊ ኣልቦ ውልቀ ምሕደራ ስርዓት ኢሳያስ ብዘይ ምክንያት ኣባይቲ ዜጋታትና ይዕኑ ምህላው ከም ዝገለጹ ዝሓበረት ኣሰና ንዓድታት 4 ስመራን ጸሎት ዳዕሮ ጳውሎስን ዓዲ ቀይሕ ደቀ ምሓረ ሰንዓፈን ድማ ገለ ካብተን ክዳያት ምፍራስ ኣባይቲ ኮይነን ምህላወን ሓቢራ። ሬድዮ ኣሰና መወዳእታ ተቐማጦ ዓዲ ቀይሕ ዘርኣይዎ ተቃውሞ ሓደ መግለጺ ናይቲ ዝተገፍዐ ህዝብና ዘካይዶ ዘሎ ግብረ መልሳዊ ምዃኑ ብምጥቃስ ብዘርኣይዎ ተባዕ መኸተይ ከም ዝተሓበኑ ኣነጺሮም ክትብል ድማ ገሊጻ። ኣብ ወንበር ሰልፊ ናህዳ ኤርትራ ሓው ዓብዱራህማን ጣሃ ምስ ክፍሊ ዜና ሰልፊ ናህዳ ኤርትራ ቃለ መሕትት ኣካይዱ። ትማሊ ሰሉስ 21 የካቲት 2017 ዓ.ም ኣብ ወንበር ሰልፊ ናህዳ ኤርትራ ሓው ዓብዱራህማን ጣሃ ንህሉ ኩነታት ኤርትራ ደንበ ተቃውሞን ንውሽጣዊ ኩነታት ሰልፊ ናህዳ ኤርትራ ኣመልኪቱ ሰፊሕ ቃለ መሕትት ኣካይዱ። ኣብቲ ቃለ መሕትት ኣብ ወንበር ሰልፊ ናህዳ ኤርትራ ንህሉ ኩነታት ስርዓት ይግደፍ ኣመልኪቱ ኣብ ዝሃቦ መብርሂ ብሰንኪ እዚ ኣብ ኤርትራ ዘሎ ግበታዊ ስርዓት ኣብ ማሕበረ ጀበርቲ ዘውርዶን ገገናውን ዝቕጽሎ ዘሎ ወጻዓታት ክዲዮ ድምሳስን ምጥፋእን ንሓዳርኡ ንምጥፋእ ብዘርእዮ ዘካይዶ ባህላዊ ወረራ ደሚርካ ኣብ ኤርትራ ዘሎ ኩነታት ካብ ዝኸፍአ ናብ ዝባእሰ ይኸይድ ምህላው ኣረጋጊጹ። ዝኸበርኩም ሰማዕትና ንዝርዝር ቃለ ምሕትት ኣብ ዝቕጽል ንቕርቦ ምዃንና ንሕብር። ክፍሊ ዜና ሰልፊ ናህዳ ኤርትራ። ዝኸበርኩም ሰማዕትና ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ዝተረፈ መደባት ክሓድገኩም ሰናይ ጻንሒት።
تراخبوا يلونا عبيني بين في زبن مسكر قال كدان أتينا بحرق النبي بحرق النبي زحتت مسيلو زطايق سبنتاي زيبل زتصبق مسيلو زتصيق سبنتاي زيبل سبنتاي زيبل عاتق دايما كناي تبعنا اوشنا بلقنسن نال على سبنتاي زيبل سبنتاي زيبل سبسيز سبسيز تاناي نمرغبي عبن عنا غلا حقنا خمسل تواغز بدلا بدل سباب العلي تصبقي كوين قزي تواليدتي قزي سبري قزي تواليدتي قزي سبري نبجانا ديو بدلت كرتنا فتارنا سما تراخبوا يلونا عبيني بين في زبن مسكر قال كدان أتينا بحرق النبي بحرق النبي زحتت مسيلو زطايق سبنتاي زيبل زتصبق مسيلو زتصيق سبنتاي زيبل سبنتاي زيبل عاتق دايما كناي تبعنا اوشنا بلقنسن نال على سبنتاي زيبل سبنتاي زيبل سبسيز سبسيز تاناي نمرغبي عبن عنا غلا حقنا خمسل تواغز بدلا بدل سباب العلي تصبقي كوين قزي تواليدتي قزي سبري قزي تواليدتي قزي سبري صعبا بايكلوني ونزيد عقسي نبغغنا مسكوسة أتتحدي قدام فقري سوين وانو يتحبس مليك ويتان مسكنو كم تاني نغرق بي أبقين إنا غلا عقن يخمسل تباق بدلا بدل سباب العلي نتب كوي كوينو يزي توالي نتيكزي وبنينو تسكروا بكا تعرفوا قلوب معت آخروا عسنا نبللو صعبا بايكلوني ونزيد عقسي نبغي نطيرو فقريز مسكوسي أتتحدي قدام فقري سوين وانو يتحبس مليك ويتان مسكنو كم تاني نغرق بي أبقين عنا غلا عقنا خمسل تباغ بدلا بدل سباب العلي نتب كوي كوينو يزي تواليدتي كزي وبنينو تسكروا بكا تعرفوا قلوب معت آخروا عسنا نبللو تسكروا بكا تعرفوا قلوب
معلت آخره عسلن اللو تسكيروا بكا تحلفوا كله معلت آخره عسلن اللو تعلموا كله معلت آخره عسلن اللو صعب ما يقلوني ونزلت عكسه أبغى نطيله فقري مسكوسه أتتحدي قدام فقري سوين والو يتحبس ولي قويتان مسكنه تعلموا كله معلت آخره عسلن اللو تسكيروا بكا تعلموا كله معلت آخره عسلن اللو تسكيروا بكا تعلموا كله معلت آخره عسلن اللو عدي ودركي بملتا كتقطع استفردت حزبن مصنعت استوطنه سور مدب سلازلو دي حدش عمت 2017 دحر مخساتو اما مجمريا سمون نايزي حيزنا يزلنا ورحي زعطقو ابالات كفل صدتا سرعة قدف كوبليل كاب زبل مسمس نمنእሰይ ጀማል ዓብደልዋስዕ ካብ ዓዱ ወደርኪ በኃይል ሒዞም ንኻስርዎ ብከውታለይቲ ንዝነበረሉ መንበሪ ስድራቤቱ ከይቦም በሃንደበት ንዕኡን ስድራቤቱን ሓደጋ ወደቕዎም እቶም ንመንእሰይ ጀማል ዓብደልዋስዕ ክሕዙ ዝተላእኩ አባላት ንመባእታዊ ሰብአዊ መሰሉን መሰል አባላት ስድራቤቱን ብጋህዲ ብምግሃስ ካብ ሕቕፎ ወለዱን ካብ ማእከል ገዝኡን እናጋፍዑን እናዘለፉን كچويو دحر مفتانم ولدو بزرعيو ترير تقاومون غربابتي بزسمعو اوياتن ملو عدي كاب دقاسو بسمباده تبرابيرو اما اكل عدي ناي ليتي صلمات تغولبيوم شفاتو زاتو مسيلوم ناتغوايو كدحنو نب سدرابيت عبدالواسع وحزو عطقات حبالات صتا سرعه قدف نتتغوايو كابي غزو دق عدو خدحن استاكبه حزبي عدو ودركي فح خمزبل المقبارن ندق عدي تحلقو كيكالاخللومن نسماي بمتكواس ناقافعو افرارحوم انتخونه اتتساكبه حزبي منእሰይ ጀማል ከምዚ ትብሎ ዘለኹም ወላ ይኸብልል ኣብ ቅድሚ ወለዱን ኣብ ገዝኡን እናገረፍኩምን እናጽረፍኩምን ከተበሳብስዎ ቁኑ ኣይኮነን ብምባል ብትብዓት ንተግባራቶም ኮኒኑ ፋሕ ምባል ስለዛአበዮም ዓገብ ምባል ስለጸገሞምን እቶም
ዕጡቃት ኣባላት ፀጥታ ብቁፅሪ ውሕዳት ስለ ዝነበሩ ድሓን ሕጂ እኳ እንተዘይቀናዓና መዓልትኩም ተጸበዩ ክነራኸብ ክበልኩም ኢና ብምባል ኣብ ልዕሊኦም ስጉምቲ ክወስዱ ክምለሱ ምዃኖም ብምፍላጥ እናፈከሩን እናሓንሓኑን ዝመጽሉ ተልእኾ ከይዓመሙ ተመሊሶም ይኹን እምበር እቶም ተሪር ህዝባዊ ተቃውሞ ስለ ዝገጠሞም ተልእኾኦም ከይዓመሙ ዝተመልሱ ኣባላት ፀጥታ ስርዓት ግደፍ ከም ፈኸሮኦም ድሕሪ ሳልስቲ ካብ ናይ ምድሪ ምክልኻል ሓይልታት ኤርትራ ዝተዋፅኡ ከቢድ ብረት ዝዓጠቑ ብርክት ዝበሉ ወተሃደራት ዝሓዘ ሰራዊት ልዕሊ 3 ጋንታ ኣሰንዮም ብምምላስ ነታ ዓዲ ብምልእታ ኣብ ከበባ ኣትዮም ድሕሪ ምስርጣይን ምስቃይን ንጀማል ዓብድልዋስዕ መላእ ስድራ ቤቱን ካልኦት ልዕሊ 70 ዝኾኑ ተቐማጦ ዓድን ቆልዑን ሰበይትን ሽማግለታትን ዝርከብዎም ብድምር ልዕሊ 20 ዝኾኑ ስድራ ቤታት ዓዲ ወደርቂ ኮብኪቦም እናኣወዩ ብዘይ ድሌቶም ብሓይል ኣገዲዶም ናብ ናይ ጽዕነት መኻይን ብምጽዓን መጀመርያ ናብ ዓደልገስ ዝተባህለት ኣብቲ ከባቢ እትርከብ ዓዲ ኣግዒዞሞም ጸኒሖም ናብ ዓዲ ኣቤቶ ብምትሕልላፍ ናብቲ ኣብታ ዓዲ ኣቤቶ ዝርከብ ብምስቃይ እሱራት ልዑል ዝኾነ ማዕቡስ ዳጉኖም ብድሕርዚ ብለይቲ ናብ ባርካ ኣሳጊሮም ኣብ ዝኣተው ከይተባህለ ሓለዋቶም ብምጥፋእ ተሸሪቦም ከም ዝተርፉ ገይሮም ኣብ ባርካ ድሕሪ ምሽራቦም ክሳብ ሕጂ ብህይወቶም ይሃለዉ ኣይሃለዉ ዝተፈልጠ ነገር የለን ነቲ ኣብ ልዕሊ ህዝቢ ዓዲ ወደርኪ ዘርኣይዎ ብርቱዕ ጽልእን ንዕቐትን ጭካነ ዝመለዎ ኣተሓሕዛን ኣብ ግምት ብምእታው ብዘይ ገለ ርህራሄ ብምሉኦም ከይረሽንዎም ኣይተርፉን እዮም ንምዃኑ ብሓደ ዝኸብለለ መንእሰይ ኣሳቢብካ ብኣልማማ ንመላእ ንጹሃን ሰላማውያን ተቐማጦ ዓዲ ወደርኪ ክትቀጽዖም ፍትሒ ድዩ ህዝቢ በደል ንኽፍጽሙ ዝረኣየ ገፋዕቲ ዓገብ እንተበሎም ብገበን ይኽስሶን ካብ ኩሉ ዝኸፍአ ኸኣ የፍርዶን ድዩ ብናይ ሓደ ሰብ በደል ወይ ጉድለት ህዝቢ ብምሉኡ ዝቕጻዕ ዝብል መንግስታዊ ሕጊ ብጀካ መንግስቲ ስርዓት ግደፍ ኣብ ካልእ ዓለምና ኣበየናይ ስርዓት ኣሎ ዓዲ ወደርኪ ብሰንኪ በደል ወይ ጉድለት ሓደ ኣባላ ተቐማጦኣ ብምሉኦም ከም በደልቲ ወይ ሰብ ገበን ተቆፂሮም ክቕጽዑ ዝተፈርዱ ንህዝቢ ናይተን ዘይደለኻየን ዓድታት ናይ ወገንካ ዓድታት ስለ ዘይኮና ብናእሽቱ ውልቃዊ በደላት ወይ ጉድለታት ኣመኻኒኻ ንምጽናት ስጉር መንግስታዊ መደብ ስለ ዘሎ ድዩ ስጉር መንግስታዊ መደብ እንተዘይሃልዩ እንታይ ካልእ ንህዝቢ ብሰንኪ በደል ሓደ ውልቀ ሰብ ዘቕጽዕ ብቑዕ ምኽንያት ኣሎ ብዝኾነ ኣብ መላእ ዓለም እንርከብ ንድሕነትን ሓርነትን ህዝብና እንቃለስ ዘለና ደለይቲ ፍትሒ ሃገራውያንን ኤርትራውያንን ነዞም ብዓመፅቲ ዕሱባት ኣባላት ክፍሊ ፀጥታ ስርዓት ግደፍ ህይወቶም ኣብ ሓደጋ ወዲቑ ዘሎ ልዕሊ 20 ስድራ ቤታት ዝኾኑ ንጹሃት ሰላማውያን ኤርትራውያን ዜጋታት ተቐማጦ ዓዲ ወደርኪ ድምፂ ኣልቦን ሓይሊ ኣልቦን ስለ ዝኾኑ ናይ ሞት ዕጫ ከይወረዶም እንከሎ ኣብ ክንዶኦም ስሙር ድምፂ ብምስማዕን ብትብዓት ንመሰሎም ብምጥባቕን ወፅዖም ናብ መላእ ዓለም ብዓውታ ክነቃልሕ ብህፁፅ ክነዋዕዋዑን ኣለና እዚ ብኣባላት ክፍሊ ፀጥታ ስርዓት ግደፍ ኣብ ልዕሊ ንጹሃን ዜጋታት ተቐማጦ ዓዲ ወደርኪ ብጅምላ ዝተፈጸመ ግፍዒ ብጉድለት ወይ ሸለልትነት ናይ ሓደ ተቐማጢ ኣሳቢብካ ዝኾነ በደል ንዘይፈጸሙ ንጹሃት ተቐማጦ ዓዲ ትሕቲ ዕድመን ዝኾኑ ቆልዑትን ዘጥብዋ ኣዴታትን ዝሸምገሉ ዓበይትን ከይተረፈ ብኣልማማ ምቕፃዕ ጭቡጥ መርትዖ ህያው ኣብነትን ናይቲ ስርዓት ግደፍ ኣብ ልዕሊ ህዝቢ ኤርትራ መዓልታዊ ዝፍጽሞ ዘሎ ብገበን ኣንጻር ሰብኣውነት ዘኽስስ ግፍዕታት እዩ ኣብ ሃገርና ኤርትራ ንመሰል ዜጋታት ዘውሕስን ዝከላኸል ቅዋማዊ ሕጊ ስለ ዘየለ ኣባላት ክፍሊ ፀጥታ ስርዓት ግደፍ ካብ ቤት ፍርዲ ፍቓድ ከይወሰዱን ንቤት ፍርዲ ኣቐዲሞም ከየፍለጡን ንዝኾነ ከኣስርዎ ዝደለዩ ዜጋ በደል ይሃልዎ ኣይሃልዎ ብዘየገድስ ብሓላፍነት ዝሓቶም መንግስታዊ ኣካል እውን ስለ ዘየለ ኣብ ዝኾነ ግዜን ቦታን ኩነታትን ዊን ዝበሎም ስጉምቲ ካብ ምውሳድ ድሕሪ ኣይብሉን እዮም ከምኡውን ንኩሎም ዝኣስርዎም እሱራት ኣብ ቤት ማእሰርቲ ከይተፈርዱ ማለት ብዝኾነ ግቡእ ሕጋዊ መስርሕ ከይሓለፉ ብመግረፍትን ጥሜትን ሕማምን ብስጭትን ተሳቂዮም ከም ዝሞቱ ምግባርን ኣብ ዕፁ ማዕጾ መስካርን ተዓዛብን ዘይብልካ ብኢዶ ወነንካ ባህ ዝበለካ ፍርዲ ሕሊፍካ እናበሳበስካን እናከላበትካን ኣካሎም ብመግረፍቲ ምስንካልን ኣእምሮኦም ከም ዝስሕቱ ምግባርን
بزسكحكح الجواب هيوتهم بخنتم محلافن حنساون يكون تحتيت لهم زي فلتو نبور تكبارات أبلاد 16 عتقدفيهم كم أغند زخونة خاء اتي قبل علي جمال عبد الواسعن سدرا بيتون تريزي كونه كابو حليفو قبل علم الله حرصت تقمات عد ودركي استفد سمع عبقبن قلح مرأيان هي وابنتن نايتي بأبالات كل زدتا بغتصالي بمنقستنا تدقفن الناس عليين قبل على هزبي بزي نحسيان بزي دنقاتن زفت أمزلو معالتاوي منقستاوي قفعتاتيو نأهقراوي حقي سبعو مسلا زجهز تكبار سلازخونه بزخونه ملكع تقومخا بقهد مقلات بولكيهم بحبار بترلي كونن يقبع ولك ملاخي إسياس كسب نسلطانو زي تنكفو نأبالات ستا زدليو كاب حقو وصاص قمتات مالت مقتال مأسار مبسباسن وزته كوزدو ملو سلطان هيبو ميو سلازي نتي بزم حلن زعربون أرمني عويانن لؤخات عصبات سرعتو زي فتسم زلو معليها زي بلو قفعتات بقدامي درجة بحلاف نزح التطلو كفلت تسرعتو يخون أمبر نبعلو تسرعت وي ولك ملاقي سياسة فوركي كي ترفون أب تحت صلالو يفتسم سلازلو بزق بنزي تحتاتيو ولك ملكاو سرعة قدف أفسلتان كساب زلو قبل الهزبي بجملة زفتسم قفعتات دو كبل سلا زي كونه نزي بقتصال زفتسم زلو قفعتات دليت فتحي بقطادو نمبالو عقمي انت زي هالوم بوو نملع عالم بمكلحن بمبوع وعن أب لعل سرعاتن لعول علماء تسعنون خننين تنصلن بمفتعر بيتزواور من قد المقتؤ أقليل كازي قمت إجام كبركتو عبا حلافنتن زي نعاق حيلن اللوام بز مسرت دليت فتحن تقامتن والدبات مباركس نتي وقحت صبحة بخفلت ستا سرعة قدف عبل الهزبي بنصل كونه بجملة زفت أمزلو قفعتات المقتاع بوحدو نظام السعب سقومتات كوس دي قبع حدا نزخون استفدت أما قفعي قزيخي وسد كعب متصراي بمن نمن معس كمون أبي كم استفدت أما بو بزرزرن بدقيقن مسناد كلتا شبوط مرتعن حبريتان مرداتان مسخاكرن بمئكاب نتي استفدت أما قفعي نناي علم ناي سبعو مسلات محبرات نأبنت نأمنيسي انترناشنال وي هيمان رايس ووتش بأقو محبار سلسة نناي راديو تلفزيون مع كانت زينة بأد معنا تطعيمكا نتستفدت أما قفعي نهزبي بوعيو مفلات 4 بناي انترنتن ويب سايتن ناي يوتيوب كليباتن كال ناي محبراو ميديا مرواتن أبيلكا نتستفدت أما قفعي مزرقاح 5 بصحفاتن مسيتاتن بروشراتن فانكليتاتن نتستفدت أما قفعي أسفيحها بمقلاص مقلاح 6 أب آخباتاتن سيميناراتن بالتوكاتن كونفرنساتن نتستفدت أما قفعتات مقلاع 7 نناي حبورات هقرات ناي سبعو مسلات شماقلة بزعبات استفدت أما قفعي مولو صبصاب مهابن كمون سلامو سلفي أب كلمة انباستا سرعة قدف بمكيات نستفدت أما قفعي زلك كتعومو بقبر مقلاز بياسين عمر زي خبركم سمعتنا نلوم تداليز نبرة حصاتنا أبزي زازمنا لنا سلام كنها